ዶክተር። ሮዲ። ደሓን ዶ? ደሓን ዲኺ? ጽቡቕ። ኮፍ በሊ፣ ኮፍ በሊ፣ ኮፍ በሊ፣ ኮፍ፣ ኮፍ በሊ። ኮፍ በሊ፣ ኮፍ በሉ፣ ተረጋግኡ። ዶክተር። ኣቤት። ደሓን ዲኻ ደኣ ትርበሽ ዘለኻ? መንፈስካ ጽቡቕ የለን። ኣይተረበሽኩን። ከመይ ክርበሽ እሞ? ኣይተረበሽኩን ዶ ኣለኹ? ኣይተረበሽኩን። እዋእ፣ ዶክተር ጽቡቕ የለኻን። ትፋለጡ ዲኹም ምስ ቤንሆር? ኖ፣ መን ቤንሆር? ኣነ ቤንሆር ዝበሃል ኣይፈልጥን። ናይ ሓደ ቤንሆር ወዲ ገዛውትና እፈልጥ ኣነ። ካልእ ቤንሆር ኣይፈልጥን። ኖ ዶክተር፣ ኣነ ኸኣ ወዲ ገዛውትኹም ኣይኮንኩን። ኣነ ኸማን ወዲ ገዛውትኻ ኣይኮንኩን፣ ሓቀይ መስለኒ። ደሓን ዲኹም ሃተፍተፍ ትብሉ ዘለኹም? ደሓን ኢና፣ ወላ ሓንቲ ኣይኮናን፣ ደሓን ናብ ክስታይ ኢና ክንኣቱ። ይቕሬታ ቤንሆር፣ ደገ ዶ ክትጸንሓና? ሽሙ ደኣ መን ነጊርካ ቤንሆር ኢልካ ጸዊዕካዮ? ኣይስተብሃልክን ማለት እዩ። ክትኣቱ ከለኹ እኮ ኣላሊኽና ጸኒሕኪ። ኣላሊኩም ድየ? እወ። እንድዒ እቲ ልብና ኣበይ ኣሎ ኢልካ ኢኻ። ጭንቀት በዚሕና። ኣዎ፣ ሓቅኺ እንዲኺ። ይቕሬታ ቤንሆር፣ ኣብ ደገ ዶ ክትጸንሕ? ይቕሬታ፣ ከምዚ ክስታይ የብለ። ሕራይ፣ ጸገም የለን። ምስ ቤንሆር ትፋለጡ ኢኹም። ኣበይን ብኸመይን ኢኹም ትፋለጡ? ኣይንፋለጥን ኢና። ኣይትሓስዉኒ። ጽቡቕ ጌርኩም ኢኹም ትፋለጡ። ንዓኻ ድዩ ዝፈልጦ ዶክተር ኣለኒ ናብኡ ሒዘ ክኸይድ ኢልኒ? መን እዩ ከምኡ ዝብለኪ? ንሱ። ተጋግዩ፣ ንሱ ይብለክን። እዋ። እዋ። ንስኻ ዲኻ ትሕሱ ዘለኻ ዋላ ንሱ እዩ ዝጋገ ዘሎ? ሕጂ ደሓን፣ ሮዳስ፣ ሕጂ ዋላ ሓንቲ ክዛረብ ስለ ዘይክእል፣ ኪዲ እሞ ክድውለልኪ እየ፣ ኮፍ ኢልና ንዘራረብ። ጽቡቕ። ደውለለይ እሞ ጽቡቕ ጌርና ክንዘራረብ ኢና፣ ሓራይ? ዋይ ጆን፣ እሞ ንዓይ ኣይፈለጥካንን። እንታይ ዝበልዎ ጸገም ደኣ ኣሎ ወደይ? እንታይ ጉዳይ ኢልኪ? ገጽኪ ጽቡቕ የለን። ዋላ ሓንቲ ኣይኮንኩን። ዋላ ሓንቲ ከይበለኒ። ንኺድ ዶ ናብቲ ናትካ ዶክተር? ኣጋጣሚ ምስ ደንጎኺ እንድዩ ደዊለይ ጸኒሕሲ፣ ደንጒኻ ንእሽተይ ከኣ ስራሕ ረኺበ ኣለኹ ኢሉ ደዊለይ፣ ኣይትምጻእ ኢሉኒ። ካልእ መዓልቲ ንኸይድ። ምሽ ዶ? ኣበይ ኮይኑ ደኣ ከምኡ ኢልካ ወደይ? ምሳይ ዶ ኣይኮነን ጸኒሑ ውሽጢ? መን እዩ ምሳኺ ዝጸንሕ? ከመይ ገይሩ ምሳኺ ዝጸንሕ? እንታይ ማለትኪ ኢኺ? ቤንሆር፣ እዛ ሕቶ ካብ ንዓይ ንዓኻ ትቐርብ መስለኒ። ጽቡቕ ጌርካ ነብስኻ ሕተታ ሕራይ፣ ንኺድ ጥራይ ሕጂ። እንድያሞ ንዕናይ ንኺድ ሕራይ። እንታይ ክገብር? ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ፣ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። ብኸመይ ኢና ክንፍጽሞ እዚ ጉዳይ? ደሓን ዝበሃል ነገር የለን። ሓደ ዓቢ ጸገም ተፈጢሩ ኣሎ ሕጂ። እዋ። ናይ ምንታይ ጸገም? ኣታ ዳኒ፣ ዶክተርን ቤንሁርን ክፋለጡ ኮይኖም ጸኒሖም። እንታይ? እቲ ንዶክተር ዝእውዶ ገንዘብ ቤንሁር እዩ። ዋ፣ እንታይ ክዛረብ ዘለኺ? ወይ ሙሲባ። ዋ፣ ብኸመይ ኣብ ምንታይ ይፋለጡ? እንዳ እንታይ እሞ ፈሊጠ ኣታ ዳኒ? በጃኻ ገለ ነገር ንግበር። ገለ ንሕሰብ። ምኽንያቱ ክረዳድኡ ይኽእሉ እዮም ክልቲኦም። ብምንታይ እዮም ክረዳድኡ? ዳኒ፣ ልዕሊ እቲ ኣነ ዝህቦ ገንዘብ ቤንሁር ዝእውዶ በዝሕ። ስለዚ ምስጢርና ክነግሮ ይኽእል እዩ። ዋ። እዚ እሞ ፍጹም፣ ፍጹም እንድዩ ክኸውን ዘይብሉ። እንታይ ኮይኑ ዘይከውን? ዛሕልታት ተሪእና ዘይከውን ተኽእሎ የለን። በጃኻ ኢለካ ገለ ነገር ንሕሰብ። ዋ። ኣንታ ንስኻ እንታይ ኮንካ ስኢልካ ትጭነቕ ዘለኻ? እንታይ ከዘይጨንቐኒ? ኣነ ዘይተጨነቕኩስ መን እዩ ክጭነቕ? ንስኻ እንዲኻ ሓወይ። እሞ ሓወይ ስለ ዝኾንካ ስኢልካ ዲኻ ትጭነቕ? ዋ፣ ቤኑር፣ ንሽግር ኮኳ ሓኲሕኻ ጸገም ተተሰኪምካ እናመጻኻሲ እንታይ ከዘይጨነቕ ኣለኒ? ኣነ ዘይተጨነቕኩስ መን ይጭነቕ? መን ነጊርካ? ሰሚዕካ ዲኻ? ዝነገረኒ ሰብ የለን። በዚ ኣውትር ክብል ከለኹ ገጽካ ርእየ፣ ኣብ ገጽካ ርእየ ኣንቢበ። ጉዳይ ዕዉት ኣይነበረን ምሽ? ጽቡቕ ደሓን። ሕጂ ኣብ ናይ ቋሕሰም ግዜ ገለ ነገር ክንውስን ጥራይ ዘለና። ሕራይ እንታይ ኢና እሞ ክንውስን? እንታይ ትሓስብ ኣለኻ? ስመን ሮዳስ፣ ንዶክተር ርኸብዮ። ብዛዕባ እዚ ጉዳይ እዚ ኸኣ ንቤንሁር ክነግሮ ከም ዘይብሉ ኣጠንቅቕዮ። ዋ፣ ጥዑይ ዲኻ ሓሙም ንስኻ? ኣጠንቂቐዮ እንተበለኒ ኸ? ኦኬ፣ እሞ ምጥንቃቕ ድሕር ዘይሰምዖ ኮይኑ ከነሰንብዶ ጥራይ ዘለና። ከመይ ማለት እዩ? ስምዕኒ፣ እዚ ጉዳይ እዚ ናይ ህይወት ጉዳይ እዩ። ኣብ ኢድና ነገር ክሞተና ኣይኮነን። ስለዚ ብህይወቱ ክንመጾ ከም ንኽእል እውን ኣጠንቅቕዮ። በቃ ደሓን ዳኒ፣ ንስኻ ዝኾነ ይሓይሽ ዝበልካዮ ወስን። በጃኻ ተቓላጢፍና ገለ ንግበር። ምኽንያቱ ዝኾነ ብላሽ ከይኮን ዝኹሉ ሓሰብና። ተረዲኤኪ ኣለኹ። ግዜ ድበሃል የብልናን። ሕጂ ሰብ ገዲፈ እየ መጺአ ግድን ስለ ዝበልክኒ ናይ ምሸት ክድውለልኪ እየ። በቃ ሓረ ዳኒ፣ ቻው። ኣይተዓወትናን። ክሳብ መወዳእታ ከማን ዝሰልጠና ኣይመስልን። ምኽንያቱ ዶክተርን ሮዳስን ዝፋለጡ ኮይኖም እዮም ጸኒሖም። እንታይ እሞ ሕጂ ጉዳይ ሮዳስ ከምቲ ዝሓሰብናዮ ክሰልጥ ኣይክእልን እዩ ትብለኒ ኣለኻ ማለት እዩ? ዝሰልጥ ኣይመስለንን። እሞ እንታይ ኢና ክንገብር ኢና? እንድዒ፣ እንታይ ክንገብር ኣለና ወላ ሓንቲ ፈለጥኩ ደሎ። ኣታ እንድዒ ትበል ኣታ፣ ብእንድዒ ዝፍታሕ ሽግር የለን። ክትፈልጥ እዚ ጉዳይ እዚ ዶክተር ኦኬ ኢሉ ተተቐቢልዎ ጽቡቕ። ተዘይኮይኑ ግን ንሕና እቲ ክንገብሮ ዝግባኣና ግድን ክንገብር ኣለና። ሓራይ ኮፍ ንበል፣ ገለ ክንሓስብ ኢና። እንታይ ይበሃል ወደይ እዚ? ምስ ሮዳስ ትፋለጡ ኢኹም? እንታይ ፍሉይ ርክብ ስለ ዘለኩም እያ ናባኻ ሒዛትኒ መፅያ? እዋ፣ ንፋለጥ ኢና። ሕጂ ግን ብዛዕባ ዝኾነ ጉዳይ ክዛረብ ኣይደለኹን ዘለኹ። ጉዳይካ ንስኻ ኣብ ዘይብሉ ክውድኣልካ እየ። ጉዳየይሲ ኣነ ኣብ ዘይብሉ ክትውድኣለይ? ከመይ ጌርካ? ደሓን፣ እሱ ከመይ ገይረ ውድኦ ንዓይ እዩ ዝምልከት። ቅድሚኡ ግን ንስኻ ሓንቲ ፌቨር ክትገብረለይ ኢኻ። ፌቨር? እንታይ ዓይነት ፌቨር? እቲ ኩሉ ትእውደኒ ገንዘብ ክትገድፈለይ ኢኻ። እንታይ? እንታይ ማለት እዩ ክትገድፈለይ ኢኻ? ኖ፣ ኖ፣ ደሓን። ደስ ተዘይልካ እውን ክትገድፎ ትኽእል ኢኻ። ኣነ ኸኣ እንታይ ጸገም ኣለዎ? እዚ ሒዝዮ ዘለኹ ስራሕ ገድፎ። ኖ፣ ምግዳፍ እሞ ኣይንገድፎን እንዲና። ግን ኩሉ እቲ ዘለቃሕኩኻ ገንዘብካ ክገድፈልካ ኣይክእልን እየ ኣነ። ደሓን ደይ ንገድፎ እሞ እንታይ ጸገም ኣለዎ? እስኻ ጉዳይካ ኣብ ካልእ ሰብ ኬድካ ትገብሮ። ተረዲእካ ኣለኻ? እንተ እቲ ገንዘብካ ኣነ ክመልሰልካ እየ። እንተ ንስኻ ግን ገንዘበይ ምለሰለይ ኢልካ ከይትርብሸኒ። ገንዘበይ ምለሰለይ ኢልካ እንተ ረቢሽካኒ፣ ነዚ ክትገብሮ ትሓስብ ዘለኻ ገበን ከሲሰ ከእስረካ ምዃነይ ፍለጥ። ንዓ፣ ንዓ፣ ዶክተር፣ ንዓ መሓረይ፣ ንዓ ኮፍ በል። እንታይ ኸ ደሊኻ? በቃ ሕራይ፣ ኩሉ ገዲፈልካ ኣለኹ። ኩሉ ክምሕረካ እየ። ጉዳየይ ግን መዓስን ብኸመይን ኢኻ ክትውድኣለይ? ደሓን፣ እሱ ብኸመይ ይውድኣልካ ንዓይ እንድዩ ዝምልከት፣ ንዓኻ ዝምልከት ነገር ኣይኮነን። ሕራይ እሞ መዓስ፣ መዓስ ክድውለልካ፣ መዓስ ክንራኸብ ኢና? ደሓን፣ ባዕለይ ወዲኤ ክረኽበካ እየ። ጸገም ዘለዎ ኣይኮነን። ደሓር ከኣ ብዛዕባ ስርሐይ ብዙሕ ኣይምልከተካን እዩ። እንታይ ኣፍልጦ ኣለካ ንስኻ? ብሩኽ መዓልቲ። ዋ። ዋ። ወዲ ደኣ ኣብ ርእሰይ እንዲ ክድብ ጀሚሩ። ዶክተር፣ እንታይ ኢልና ተሰማሚዕና ኔርና? ሮዳስ፣ እንታይ ኣጋጢምና ኣሎ እንዳፈለጥክስ ብዛዕባ ተሰማማዕናዮ ነገር ትሓትኒ ኣለኺ? ዘጋጠመ የጋጥም። ጉዳይ ከም ትውዳእለይ ተሰማሚዕና ኔርና። ተሰማሚዕና ወ፣ ምስ ቤንሁር ግን ጽቡቕ ጌርና ኢና ንፋለጥ። እቲ ካብ ደገ ዝመጸ ሰብ ዝእውደካ ቤንሁር ድዩ? ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ወሱ። ኦኬ፣ ጽቡቕ። ሕጂ እንዲና ዳ ተረዳዲእና። ትዝክር ዶ ብዛዕባ ዛንታ ሓደ ወዲ ዘዕለልካኒ መጽሓፍ? እዋ፣ እቲ ወዲ እንታይ ክውስን ከም ዘለዎ ከማን ንስኺ ኢኺ ነጊርክኒ፣ ዝክርዮ ዶ? ጽቡቕ ጌርካ እምበር ዝክሮ። እንታይ ክውስን ከም ዘለኒ ኢኺ ነጊርክኒ። የቐንየለይ። ኣይጸላእኩኻን። ሓያል ሰብ ኢኻ። ምሳይ ምስ ሮዳስ ከም ዘየዋጽእካ ክትፈልጥ ዶ? ኣነ ስለ ዘዋጽእኒ ኣይኮንኩን እኮ እዚ ጉዳይ ኣትየዮ። ኣነ እዚ ጉዳይ ስለምንታይ ፈጺመዮስ ጽቡቕ ጌርኪ ትፈልጢ ኢኺ። ንምንታይን ብኸመይን ዕላማ ኣብዚ ኣቲኻ ጽቡቕ ጌርካ ዝክሮ። ተረሲዕካ ኢኻ ክዘክረካ እየ። በቃ ኣብ ባእስን ፈኸራን በጺሕና። ከምዚ ክኸውን ዝገበርካ እኮ እሞ ባዕልኻ ኢኻ። ሕጂ ጥራይ እቲ ናይ መወዳእታ ውሳኔኻ እንታይ ምዃኑ ንገረኒ። ሮዳስ ርድኣኪ ኣሎ ድዩ? ክደግመልኪ ካልኣይ ግዜ። ኣነ ነዚ ጉዳይ እዚ ፈትየ ኣይኮንኩን ኣትየዮ፣ ተገዲደ እየ ኣብዚ ውሳነ እዚ ኣትየ። ምርጫ ኣይነበረን። ስዕረትካ ካብ ሕጂ ይጅምር ኣሎ። ሓያል ሰብ ኣይኮንካን። ምሳኺ ኣለኹ እንዳበልካ ከተታልለኒ ትኽእል ነይርካ ኢኻ። ኣቲ ተቐንቀቲ ሮዳስ፣ ብኽፍኣት ግብሪ ደኣ ከመይ ገይረ ምሳኺ ክዋደር? መምህረይ ምዃንኪ እባ ኣይትረስዕዮ። ምስጢረይ ንቤኑር ክትነግሮ ስለ ዝኾንካ፣ ኣቐዲመ ገለ ነገር ክውስን እየ። ብዝገብሮ ውሳኔ ኸኣ ኣይትሓዘለይ ኢኻ። እዋ፣ ውሳነኺ ግን ከም ካልኣይ ገበን ኮይኑ ንዓኺ ከይሕተክስ፣ ካልኣይ ግዜ ሕሰብሉ። ማለትሲ፣ እዚ ኣባይ ክትፍጽምዮ ሓሲብኪ ዘለኽስ ከቢድ ከይከውን። ኩሉ ገበን እዩ እታ። እቲ ዝዓበየ ገበን ዝገብሮ ዘለኻ ኸኣ ንስኻ ምዃንካ ኣይትረስዕ። ሕራይ፣ ጽቡቕ ገይረ ኸኣ ክርእየካ እየ፣ ብሓንሳብ ኣለና። እዋእ። ብጣዕሚ እዩ ዝገርመኒ። እዚ ርድኢት እዚ ኣብ ኩሉ ኤርትራዊ እዩ ዘሎ። ከምኡ ኢኻ ክኸውን ዘለዎ እምበር፣ ተሰዲድካ ሃገር ተቐይርካ፣ ሙሉእ ብሙሉእ ቋንቋኻ ቀይርካ ክትምለስ ማራ እዩ ከማን ዘሕፍረካ። ንርእየኩም ዲና ዘለና? ኣብቲ ትቕመጥዎ ዓዲ፣ ኣብ ዓዲ ጓና ነዊሕ ዓመታት ምስኦም ተቐሚጥኩም፣ ብቋንቋኦም እናተዛረብኩም፣ ቋንቋ ኣዴኹም ከኣ ንሓንቲ ቃል ከየምልእኩም ከኣ ኣብዚ መጺእኩም ከኣ ትደግምዎ ትዛረብዎ ኣለኹም። እዚ እኮ እዩ ጽቡቕ ነገሩ። ንሕና ግዳ ኣብዚ ተወሊድና ዓቢና ዝኸድና፣ ኣብኡ ተወሊዶም ዝዓበዩ፣ ቋንቋ ኣዲኦም ከየዕበሩ፣ ብቋንቋ ኣዲኦም ክዛረቡ ክትሰምዕ እኮ ብጣዕሚ እዩ ዘኹርዕ። ክገርመካ ኢሎም ሓወይ፣ በንጻር ናይዚ ንብሎ ዘለና ከኣኒ፣ ገሊኦም ከኣ ኣብ ትሕቲ ኣዲኦም፣ ኣብ ዝዓበይሉ ገዛ ኮይኖም፣ ናይ ቋንቋ ኣዲኦም ከም ዘይመልኩ ወልደፍደፍ ኢሎም ክዛረቡ ከኣ ቁርብተይ ቅር ይብለካ እዩ። ኣብ መንጎ ብሉጽ ክብርታት፣ ብሉጽ ሕብረተሰብ ዘለዋ ሃገር እኮ ሓደ ካብ 100 ዕሽር ክትረክብ ሕጊ ተፈጥሮ እዩ። ከም ናይ ቤንሁር። ርሑቕ ከይከድናስ ከም ናይ ቤንሁር ኣለና። ቤንሁር። ናይ ቤንሁር ገዲፍካ ተዛረብ። ናይ ቤንሁር እኮ ኣነ ብጣዕሚ እዩ ዝገርመኒ። ኣብ ሓጺር ግዜ ንጽቡቕ እምበር ንሕማቕ ዝቕየር ሰብ ኣሎ ኢልካ ትሓስብ? ባዕሉ ፈልጥ። እንታይ ኸ ወርሒ ተሪፋ እንዳበለ ክሳብ ሕጂ እንታይ እዩ ዝገብር ዘሎ? ወርሒ ተሪፋትኒ? እዋ። ናበይ ክምለስ? ቀሪበ እየ ዶ ክኸይድ እየ፣ ወርሒ ዶ ገለ ተሪፍኒ እንዳበለ ክሳብ ሕጂ ከምኡ ዝዛረብ ኣሎ። ኣይነገረኩም እንዲ? እንታይ ኢሉ ክነግረና? እንታይ ኣሎ ድዩ ሓድሽ ነገር? ኣብቲ ዝቕመጦ ዝነበረ ሃገር ሕማቕ ወልፊ ሒዝዎ ንሓንቲ ትሕቲ ዕድመ ጓል ዜጋ ብዘይ ናታ ድሌት ዓሚጽዋ። ዓሚጽዋ? ትሕቲ ዕድመ ቆልዓ ክዓምጽ እዩ ካብዚ ባሕርን ጣሕርን ሰጊሩ ከይዱ? እንታይ ከይሎሞ? እንታይ ትጽበ? ግቡእ መቕጻዕቲ ቀጺዖም ካብቲ ዓዲ ጠሪዞሞ። ተጠሪዙ? እዋ፣ እንታይ ኢኻ ትብል ዘለኻ? ተጠሪዙ እዩ መጺኡ? ተጠሪዙ እዩ መጺኡ። ገሪሙኒ ዘሎ ግን ስጋ ሕጂ ነገረኩም ኣይፈለጥኩን ማለት። እንታይ ኢሉ ክነግረና? ኣይምለስን እየ፣ ተጠሪዙ እየ መጺኡ ኢሉስ ክነግረና? ታንኳ እንታይ ኢሉ? I don't know። ከምኡ ኢልካ ድዩ ዘይንገር ኮይኑ? እምበር ተጠሪዙ እዩ፣ ቤንሁር ተጠሪዙ እዩ መጺኡ። ወይ ክፋእ፣ ወይ ሰብ ኣይስማዕ፣ ወይ ሮዳስ ኣይትስማዕ። እውይ፣ ሮዳስ ተሰሚዓ ዳ ክትፍንትር እያ። ሮዳስ? መን እያ ሮዳስ? ኣንታ ኣብዚ ዕረፍቲ ኢሉ ምስ መጸ ንሓንቲ የጀርራ ነይሩ። ሕጂ ኸኣ ጠኒሳስ ንወጻኢ ስደደድ እንዶ ገለ ትብሎ ኣላ። ኣብ ሕማቕ ኩነታት እዩ ዘሎ። ካብ ቤንሁር ትጽበላ ከይትብለኒ። እወ። ንሱ እዩ ካብኣ ክጽበ ዝኽእል እምበር ንሳ ካብኡ ክትጽበ ኣይትኽእልን እያ። እውይ ሮዳስ ተዋሪዳ። ወይ ክፋእ። ኣታ እንታይ ደኣ መን ዘረባ ኢኻ ትዛረብ ዘለኻ? እዋይ፣ እዋይ፣ ቤንሁር እዚኣ ኮይኑ ዕድሉ። ስማዕ እንዶ ቤንሁር፣ ብዛዕባ ጉዳይና እንታይ ትገብር ኣለኻ? ብዛዕባ ናይ ምንታይ ጉዳይ ትዛረቢ ኣለኺ? ፈጺሙ ኣይተረድኣንን። ንዓኻ ደኣ ከመይ ገይሩ ክርድኣካ? ኩሉ ክውድኣልካ ዝኽእልን ክገብረልካ ዝኽእልን ሰብ ጌርካ እንዲኻ። ሕጂ እውን ብዛዕባ ናይ ምንታይ ሰብ ትዛረቢ ኣለኺ? ፈጺሙ ኣይተረድኣንን። እቲ ሰብ ቅድሜኻ ዝሓዝክዎ ሰበይ ነይሩ። ሰብ ምዃኑ ከይተርፍ ግን ረብሓ ቀዲሙ። ሮዳስ፣ ኣነ እኮ ብዛዕባ ምንታይ ትዛረቢ ኣለኺ ኣይተረድኣንን እብለኪ ኣለኹ። ብዛዕባ እንታይ ይዛረብ ኣለኹ ጽቡቅ ገይሩ ተረዲእካ ኣሎ። ክርድኣካ ዘይትደሊ ተኾንካ ግን ኣይርድኣካን እዩ። ብዛዕባ እቲ ናይ ጥንሲ ጉዳይ ክትዛረቢ ዘለኺ መስለኒ። ብዛዕባ ናይ ጥንሲ ደሓን ንግዚኡ ቦት እሞ ንግደፎ። ሕጂ ግን ብዛዕባ እታ ኣነ ጥራይ ዝፈልጦ ምስጢርካ ክዛረብ እየ መጺአ። ምስጢር? እንታይ ኢልኪ ክትዛረቢ? ክዛረብካ ኣይኮንኩን። ንሕጊ ነጊረ ጠልጠል ከብለካ እየ። ሮዳስ፣ እንታይ ትዛረቢ ኣለኺ? ምሳይ ክትነብሪ ትደልዪ እንዲኺ? ምሳኻ ክነብር ኣይደልን እየ። ቀደም እየ ክነብር ዝደሊ ነይረ። ሕጂ ግን ፈንፊነካ እየ ክትፈልጥ። ሓደ ነገር ክነግረካ ግን፣ እቲ ክልተ ዝበልኩኻ ነገር ግድን ግበረለይ። ሮዳሰይ፣ በጃኺ፣ በጃኺ እሞ ንረዳዳእ። ሮዳሰይ። እንተ ተይ መዓት እዩ ወዲ። ዋእ፣ እምበኣር ሕጂ ሮዳሰይ ኢልካኒ። ሮዳስ፣ በጃኺ እሞ ተረድእኒ። ኣነ ዝግበረለይ ትብልዮ ዘለኺ ልዕሊ ዓቕመይ እዩ። ፈጺመ ከኣ ክገብሮ ኣይክእልን እየ። ብዛዕባ እዚ ምስጢር እንተ ተዛሪብኪ ግን፣ እንታይ ክገብረኪ ክእል ኣነ ከርእየኪ እየ። ብዛዕባ እዚ ናይ ጥንሲ ጉዳይ ከኣ እንታይ ክገብር ይኽእል ሓቢርና ክንርእዮ ኢና። እወ። ጽቡቕ ትፍክር። በል ክነግረካ፣ ንስኻ ፍኽርኻ ቀጽል። እንታይ ከም ትገብር ከኣ ክጽበየካ እየ። ኣነ ኸኣ እንታይ ከም ዝገብር ተጸበየኒ ክርእየካ እየ። ዋ! ኣንታ እዛ ጓል እምበር ገቢላ። ቲታስ ዓርከይ፣ ህይወት ከመይ ኣሎ? ክላ፣ ህይወት ህይወት ኣሎ ኢልካ ኢኻ። ኣዲ ህይወትን ገብረ ህይወትን ናብ ገለ ሒዞም ጠፊኦም። እንታይ ህይወት? ኣላሲ ዓርከይ። መቸም ዘረባ ይምነወካ ድዩ? ነግረካ እንዶ፣ ቤንሁር ከመይ ኣሎ? ቤንሁር ዳ ጽቡቕ፣ እንታይ ከይከውን? ንዓይ ከፊኡኒ ዘሎ፣ ኣነ ብጣዕሚ ሕማቕ ኣለኹ፣ ንዓይ ከፊኡኒ። እዋ፣ እንታይ ደኣ ሕጂ ዝተወዳእካ ትመስል? ማዕረ ክንዲ ዝተማርር ዘለኻ። እንታይ ዝተፈጥረ ሓድሽ ነገር ኣሎ ድዩ? ሓድሽ? ምስ ቤኑር ደኣ መዓት ሓድሽ ክነግረካ፣ ቤኑር ካብ ገዛ ደገ ተወፂኡ ማእሙና ነገር ሒዙ መፅእ፣ ነገር ሒዙ መፂኡ እንታይ ክንገብር፣ እንታይ ይሓይሽ፣ ኣማኽረኒ ገለ እናበለ ንዓይ ከዓ ኣብ ነገር እትወኒ። ነግረካ እንዶ፣ ቤንሁርስ ናይ ምምላስ መደብ ኣለዎ ድዩ? እንደይ እንታይ ፈይጠመልካኒ፣ ወርሒ ተሪፋትን እናበለ ነዞም ኩለን ኣዋርሕ ወዲእወን። ዓመታት ክጸንሕ እዩ ዝመስል። እምበርከ ድሕሪ ዓመታት ክምለስ ተስፋ ኣለዎ? እንታይ ሳክት ዓመታት ክጸንሕ እምበር፣ እንታይ ክገብር ከ ዓመታት ክጸንሕ? ክምለስ እዩ እምበር እንታይ? ካብ ሰብ ከይሰምዖ እምበር ብኸመይ ከም ዝመጽእ ኤዶም ዓርክኻ ነጊርኒ እዩ። እንታይ ብኸመይ? ብኸመይ መጺኡ ንኽንደይ መጺኡ ኢልካ? ከም ሓውኻ መጠን ደኣ ክትፈልጦ እንድዩ ዝግባኣካ። ክትፈልጦ ኸኣ ባዕሉ እዩ ክነግረካ ዝግብኦ። ዋ ፋኒ፣ መእተዊ በዚሕካ፣ እንታይ ዲኻ ክትነግረኒ? መርድእ ዲኻ ክትነግረኒ? ቤንዱር ሓውኻ መይቱ መጺኡ ኣይትብለንን ትኸውን፣ ብሓንሳብ ኢና ዘለና። መይቱ ይመጽእ። ከምኡ ኣይኮነን፣ ክትሰምዖ ከቢድ ኣይኮነን፣ ግን ከም ሓውኻ ከቢድ እዩ። ፋኒ፣ ሕጽር ብዝበለስ ናብቲ ኤዶም ዓርክኻ ዝበለካ ክንኣቱ ንኽእል ዶ? ክትነግረኒ ትኽእል ዶ? እሰይ፣ ቤንሁር ሓውኻ ግዙእ ናይ ስምዒታት እዩ ነይሩ። ኣብቲ ዝነበሮ ሃገር ከኣ ሓንቲ ጓል ዜጋ ተጋሲስዋ። እንታይ ተጓሲስዋ? እንታይ ኖ፣ ኖ፣ እዚ ኣይከውን፣ ፍጹም ተጓሲስዎ ዝበሃል ነገር የለን። እዚ ኣይከውን፣ እዚ ሓቂ ክኸውን ኣይክእልን። ሓቂ እንደ ዝብለካ ዘለኹ እመነሉ እምበር። ኤዶም ዓርክኻ እኮ እዩ ነጊርኒ። ኣብቲ ዝነበሮ ሃገር ሓንቲ ጓል ዜጋ ዓሚጹ መጺኡ፣ ብኸምኡ እዩ ተጠሪዙ ኢልካ። እንታይ ኢኻ ትዛረብ ዘለኻ? እዚ ትብሎ ዘለኻስ ሓቂ እዩ። ኣነ ሓቂ ኢለ ክኣምኖ ማለት እዩ። እዚ ድራማ ጥራይ ክኸውን ዝኽእል፣ እዚ ሓቂ ኣይኮነን፣ ድራማ እዩ። ተጋጊ ኣሎ እሱ ወይ ስኻ ደይ እዝንኻ ስምዒካ ኣሎ፣ እዚ ሓቂ ኣይኮነን። ቤኑር ሓወይ ተጠሪዙ ክመጽእ ኣይክእልን። ኤዶም ዓርከይ እንዲ ነጊርኒ፣ ተጠሪዙ መጺኡ ኢልካ፣ እመነሉ እምበር። ፋኒ እንታይ ኢኻ ትዛረብ ዘለኻ? ነዚ ትብለኒ ዘለኻ ሓድሽ ከም ዘለዎ ክቕበሎ፣ ቤኑር ሓወይ ተጠሪዙ እዩ መጺኡ፣ ኣይምለስን ዲኻ ትብለኒ ዘለኻ? እወ። እንታይ ኢኻ ትዛረብ ዘለኻ? ናይ ብሓቂ ከይትኸውን። እወ ሓቂ እዩ። ኤዶም ዓርከይ እንዲ ነጊርኒ፣ ተጠሪዙ እዩ መጺኡ ኣይምለስን ኢልኒ። ኣንታ እንታይ እወ ብለኒ ተረጋጊ። ኣይምለስን ኢኻ ትብለኒ ዘለኻ። እወ። እሰይ! እሰይ! ፈሊጥካ ዲኻ ንስኻ? ነጊራትካ ድያ? መን ክነግረኒ? ሮዳስ። ሮዳስ ኣይነገረትኒ፣ ካልእ ሰብ እዩ ነጊርኒ። ካልእ ሰብ ደኣ እንታይ እዩ? ሮዳስ ንኻልእ ሰብ ኣዕሊላ ኣሎ ማለት ድዩ? ዋታ ከመይ ዓይነት ሰብ ኢኻ ንስኻ? ኣታ ከመይ ዓይነት ሰብ ኢኻ ኣታ? ኣታ ቁሩብ ከተሓፍር ርእስኻ? ቁሩብ፣ ኣንታ ከመይ ዓይነት ፍጥረት ኢኻ? እዚ ኩሉ ባሕርን ጣሕርን ሰጊርካ ከይድካስ ጻዕዳ ንምዕማጽ ነይሩ ዕላማኻ? እንታይ ጻዕዳ? መን ከምኡ ኢልካ? መን ነጊርካ? እይ፣ ቶም እኳ ትስንብድ ኣለኻ። ኣነ ምስማዕ ኢሉ ሰንቢድካ? መን እዩ ከምኡ ኢልካ? እዚ ሓሶት እዩ። ኣነ ኣነ ኣይትበል ኣታ፣ ኣነ ኣይትበል። ኣነ ኢልካ ዲኻ ብዛዕባኻ ክትነግረኒ? ኣነ ክነግረካ እየ ብዛዕባኻ። ንስኻ ክነግረካ ሓደ ብላሽ፣ ዘይረብሕ፣ ሙሽሙሽ ከም ገለ ዓይነት ሰብ ኢኻ ክትፈልጥ። ሓራይ? ፈትየ ኣይኮንኩን። ፈትየ ኣይኮንኩን። ፈልጥ፣ ፈቲኻ ኣይኮንካን። እንታይ ደኣ ገበርካ ንስኻ? ንስኻ ፈቲኻ ኣይኮንካን። ተገዲድካ ብዘይድሌትካ ጻዕዳ ዓሚጽካ። ካብኡ ኸኣ ተጠሪዝካ መጺኻ ናብዚ። ከምኡ ክትስንብድ ኣለኻ። እይ ተጠሪዝካ መጺኻ ስለ ዝፈለጥኩ ስለ ዝሰማዕኩ ድዩ ሰንቢድካ? ካብ ደገ ምሽ ናብ ተጠሪዝካ መጺኻ ክትፈልጥ ካብዚ ገዛ ኸኣ ኣነ ናብ ገለ ክጥርዘካ እየ። ዋላ ከምዞም ሕሙማት ከልቢ ምሽ ኣለዉ በዚ ድርፎ ኸይድካ ተጽድፎም መኪና ጌርካ ኣብኡ ጉሒፍካዮም ትመጽእ። ከምኡ ኣብኡስ ጉሒፈካ ክመጽእ እየ ንዓኻ። ካብ ሕጂ ምክብባር ዝበሃል የለን ምሳኻ። መዓልታዊ ጉዳያት ትመጽእ፣ መዓልታዊ ጉዳያት ትፈጥር። ሰላማት ወዲእና ኢና ንስኻን ካብ ሕጂ ብዛዕባኻ ይሓሊ፣ ብዛዕባኻ ይሓስብ። ተወዲኡ። ወዲእና ኢና። ብቻ ሃስያ ንዘረባ ጸልእ ኣለኹ። ዘረባ ጸልእ ኣለኹ ኣለኒ። ኣንታ እንታይ? ከመይ ከመይ እዩ? ከመይ ከመይ እዩ ተፈጢሩ? ተሰሪሑ ድዩ ዋላ ተወሊዱ? ናይ ምንታይ ምስጢር ኢኻ ክነግረኪ ኢልካኒ? ንገረኒ እባ። ናይ ቤንሁር ዝበሃል በዓል ታሪኽ ሰብ። ኣይ፣ በዓል ታሪኽ ባይ ትበሎ? ቤንሁር ዳ እንታይ ጽቡቕ ታሪኽ ኣለዎ ኮይኑ እዩ? ሕማቕ ይኹን ጽቡቕ ኩሉ ታሪኽ እዩ። እቲ ፍልልይ ግን ኣብ ዘኹርዕን ዘኽዕብን ምዃኑ እዩ። ውይ፣ ፍሉጥ ፍሉጥ ናይ ቤንሁር ኩሉ ዘኽዕብን እዩ፣ ንገረኒ ጥራይ ፋኒ። ኣንቲ ኣብቲ ዝነብሮ ሃገር ሓንቲ ጓል ዜጋ ዓሚጹ ተጠሪዙ መጺኡ ኣሎ። ጓል ዓሚጹ? እውይ ኣነ። ክገርመኪ ኣነ ተገሪመ እምበር ኣይሰንበድኩን። ምኽንያቱስ ካብ ቤንሁር ትጽበዮ ነው። እንታይ? እውይ ኣነ ሮዳስ ደኣ እሞ ክትጽለል እንድያ ፈሊጣ ዶ ኸ? ንሳ እኳ ዝፈለጠት ኣይመስለንን። ኣነ እየ ቀዳማይ ፈሊጠ። እቲ ኤዶም ነጊርኒ። ጽቡቕ። ብዙሕ ግዜ እንዳተዋራዝያትለይ፣ እዚ ሕማቕ ወረ ባዕለይ ከይደ። ኣንቲ ናበይ ኮፈሊ? እንታይ ኢልካ ክትነግርያ? ከይደ ክነግርያ እንታይ ኣሎ? ኮፈል ጥራይ። ኣነ ምስጢር ኢለ ንዓኺ ተነገርኩስ ክትድርጉሕላ? ጥራይ ኬድኪ ሻሂ ኣምጽለይ። ሚዛ። ሰላም። ሰላም፣ ሰላም። እንኳዕ ደሓን መጻኻ። መዓስ ኢኻ መጺእካ? ሕጂ ደኣ ሰሙን ገይረ ኣለኹ። ኣጋጣሚ ኮይኑ ተራኸብና። እወ፣ ከም ዝመጻኻ እኮ ፈሊጠ ነይረ እየ። ሰሚዕካ? መን ደኣ ነጊርካ? እቶም ሽግረይን ጸገመይን ዘዕለልካዮም ሰባት። ናይ ምንታይ ሽግር ሕመቕ? ብዛዕባኻ እኮ ምስ ዝኾነ ሰብ ኣየዕለልኩ። ምስ ፋኒ ብምንታይ ከም ዝመጻኻን ከም ዝተጠረስካን ኣዕሊልና ነይርና። እሞ ምስ ፋኒ ኣዕሊልካ ማለት እኮ ምስ ህዝቢ ዓለም ሙሉእ ኣዕሊልካ ማለት እኮ እዩ። ሓንሳብ ኣይትጋገ። ፋኒ ከም ትብሎ ዘለኻ ዓይነት ሰብ ኣይኮነን። ጽቡቕ ገይረ እየ ዝፈልጦ ኣነ ንፋኒ። ቀደም ጽቡቕ ጌርካ ትፈልጦ ነይርካ ክትኮን ትኽእል እንዲኻ። ሕጂ ግን ተቐይሩ እዩ። ክንደይ ዓመት ዳዲ ኮይኑ ዘሎ ካብ ደንረኽቦ? ሰብ እኮ ክቕየር ይኽእል፣ ዘይክቕየር ይኽእል። ፋኒ ከም ዘይቅየር ጽቡቕ ገይረ እፈልጥ። ተቐይርካ ዘለኻ ንስኻ ኢኻ ዝዓርከይ። ኣነ ደኣ ኣብ ምንታይ እየ ተቐይረካ? ብምንታይ ከ ዘይተቐየርካ? ሓውና ክንብል እኮ ሓፊርና ኢና። ግብርኻ እኮ ማራ እዩ ዘሕፍር። ብኣይ ደኣ እንታይ ኮይነ ኢልካ ኢኻ ትሓፍር? እንታይ ከ ዘየሕፍር ኣለኒ? ባህርያትካን ግብርኻን እኮ ወዲ ሃገርና ኤርትራዊ እዩ፣ ሓውና ክንብልስ ሓፊርና። ተሓጒስኩም ዶ ዋላ ሓፊርኩም? ሽግር ናይ ሰብ ከም ዘሐጉሰኩም ደኣ ጽቡቕ ገይረ እንድየ ዝፈልጥ። ኤርትራውያን ብሽግር ናይ ሰብ ንደናገጽን ንተሓጋገዝን ሰብኣውነት ዘለና ሕብረተሰብ ኢና፣ ኦኬ? ስማዕ ኣሎ፣ እንታይ ኢኻ ደኣ 10 ሻዕ ኤርትራ ኤርትራ ትብል? ኣነ ኸ ኤርትራዊ ምዃነይ ረሲዕካዮ ዲኻ? ዜግነትካ ኤርትራዊ ክትኮን ትኽእል ኢኻ። በቲ ግብርኻን ባህርያትካን ግን ኤርትራዊ ክትኮን ኣይትበቅዕን ኢኻ። ምሽ ዶ? ሰሚዐካ ኣለኹ። ሓሳብ፣ ሓሳብ፣ ሓሳብ። ኣንታ እንታይ ኢኻ እንዳፈራሕካ ትጥምተኒ? ወረ እንታይ ወሪድካ ኸ ምጽእ ደልየኪ ኣለኹ ዝበልካኒ? ሓደ ነገር ተፈጢሩ። ሕጂ ኣነ ምስ ነገርኩኺ እንታይ እዩ ክስምዓኪ እንዴ? ኣንታ እንታይ ነገሩ? ናይ ምንታይ ነገር? ተጸሊሉ ድዩ? መን ክጽለል? ቤንሁር? ቤንሁር ዳ እንታይ ክጽለል? ንዓና እምበር የጸልለና። ኣንታ ቆልዓ፣ ካብዚ ንላዕሊ ክጻወረካ ኣይክእልን እየ። ቤንሁር እንታይ እዩ ኮይኑ? ቤንሁር ተጠሪዙ። ተጠሪዙ? እንታይ ምጥራዝ እዩ እዚ ኸ? ካን ካብቲ ዝነበሮ ዓዲ ጨሪሹ ተሰጒጉ ኣይምለስን እዩ ዲኻ ትብለን ዘለኻ? በቃ፣ ወዲኡ። ካብቲ ዝነበሮ ዓዲ ጠቕላላ ተጠሪዙ መጺኡ ኣይምለስን እዩ፣ ወዲኡ። እዋይ ውርደት! እዋይ ክፋእ! ኣንታ እንታይ ኢኻ ተስምዓኒ ዘለኻ? መጠረዚ ምኽንያት ምስ ሰማዕኻ ደኣ ከመይ ክትጽለሊ ኢኺ ሓትነይ? ኣንታ እንታይ እቲ ምኽንያት? ይገርመኪ ሓትነይ፣ ሓንቲ ትሕቲ ዕድመ ጻዕዳ ቆልዓ ዓሚጹ። ኣንታ እንታይ ስምዒ እዚ? እዚ ኩሉ ወርቅና ሸጥና ዘለና ነጊፍና የእቲናዮሲ ትሕቲ ዕድመ ቆልዓ ንምዕማጽ እዩ ነይሩ? ባዕሉ ፈልጥ፣ ሽግር ረኺብና። ጽንዓት ሃብኩም ዘይበሃሎ ሞት ኣጋጢሙና። መሽኪናይ ቤኑር ሓወይ፣ መንግስተ ሰማይ የዋርሶ። ኣንታ እንታይ ኢኻ ትብል? ሞይቱ ድዩ? ነብሱ ዶ ኣጥፊኡ እዩ? ኣይመተን፣ ግን ሞይቱ እዩ። ካብዚ ዝዓቢ ሞት የለን። ዳርጋ ሞት እዩ ክበሃል ዝከኣል እዚ። ኣሕ፣ እወ ኣነ ህይወት ብኻ ባጋሕ ኢሉ። ኣበይ ኣሎ ሕጂ? እንዴ፣ ኣበይ ምኾንና ኢና? ወላ ሓንቲ እኮ መትሓዚ የብሉን። ወጺኡ ኣሎ፣ ግን ሕጂ መጺኡ ኸውን። ደሓን። ኣነ ኣብዛ ቀረባ ትብጻሕ ኣላትኒ። በጺሐ ክመጽእ እየ። ሓትነኻ መጺኣ ነይራ። ከይትወጽእ፣ ካብ ገዛ ከይትወጽእ ኮፍ ኢልካ ጸንሓኒ ኢላትካ በሎ። ሕጂ ግን ኣነ ከይደ። በቃ፣ ሓረይ፣ ሓረይ፣ ሓትነይ። በቃ፣ ከምኡ ክብላ እየ ሓትነይ። ሓረይ። ኦ፣ መርሓባ ሓትነይ። ኣንታ ዓንጃል! ዓንጃል፣ ዓንጃል! ዋ፣ እንታይ ደኣ ኮንኪ? ዓንጃል፣ ኣንተ ስስከ፣ ዓንጃል! ሕጂ ኸ እንታይ ትእሰይ ድዩ ነጊርኪ? እንታይ ይምልከተካ ነዚ ነገረኒ? ኣንታ ጥሩዝ፣ ጥሩዝ ወጥሩዝ ብላሽ። እሞ እንታይ ፈትየ ዶ ተጠሪዘ? ድዩ ኣጋጢሙኒ እዩ? ኣንታ ኣይትሓፍር እንዲኻ ኸ? ፈትየ ድየ ትብለኒ? ኣብ ዘየእቱ ኣቲና ተዓዲና ኣቲናካስ ነዚ እዩ ነይሩ? ሕማቕ መዓልቲ ውዒለ ተሓትኒ። በቃ ኣይሓሰብኩዎን። እንታይ እሞ ክገብር? ዘይትሓስብ ኣብ ድኾንካ እምበር ኣንታ ሕማቕ። ሕጂ ደኣ እሞ ተጣዒሰ እንድየ። ግን ከኣ ተጣዒስካ ዝግበር ነገር የለን። በቃ። ሕጂ ደኣ እንታይ ክምለስ? ክዑ ዶ ይሕፈስ እዩ? ቅድሚ ምጥራጥካ እዩ እግሪ ምእካብ ነይሩ። እሞ በቃ ተሓትኒ፣ ኩሉ እቲ ዝኾነ ኮይኑ፣ ሕጂ ጥራይ እንታይ ክንገብር ከም ዘለና ንሕሰብ። መዋረዲ መስሓቂ ሰብ እንዲኻ ክትገብረና። ኣንቲ ሓትኒ፣ ብዛዕባ ሰብ እንዶ ንሕሰብ ሕጂ። ብዓብዪ እቲ ሽግር ኣነ ደይኮንኩን ተሰኪመዮ ዘለኹ። ባዕልኻ ዘምጻኻዮ ሽግር እሞ እንታይ ግበሩ ትብለና ኣለኻ? ኣንታ ድርባይ፣ ድርባይ ወድርባይ፣ ሕጂ እንታይ ክትኮን ኢኻ ትደሊ ዘለኻ? እንታይ እሞ ክሓስብ እየ? እንታይ ከም ዝሓስብ ከማን ንባዕለይ ኣይፈለጥኩን ዘለኹ። ለካ ሕጂ እዩ ዝርድኣኒ ዘሎ። ከም ዘይትምለስ ፈሊጥካ ኢኻ ገንዘበይ ምለስለይ ትብል ዝነበርካ። እንታይ ደኣ እሞ ክገብር? ከምኡ ገይረ ገንዘበይ ተደይ ኣኪበስ ብምንታይ እየ ክነባበር? ድላይካ ግበር። ኣንታ ድርባይ፣ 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 ሙሽሙሽ። ክላ ወዲ ሕልፈኒ። እዚ ቆልዓ እዚ። እሰይ! ኣታ እሰይ! እሰይ። ቤኖር፣ ከመይ? ጉዳይ ከመይ ይኸይድ ኣሎ? ሕማቕ፣ ብጣዕሚ ሕማቕ። ኣታ ምሳኻ ደኣ ኩሉ ሕማቕ፣ ኣታ ኩሉ፣ ኩሉ፣ ኩሉ ምሳኻ ኩሉ ሕማቕ እዩ። ጽቡቕ ዝበሃል የለን፣ ትፈልጥ ዲኻ? ወላ ሓንቲ ጽቡቕ የለን። እሰይ፣ ሕጂ እዚ ዓውዓው ዘረባ ገዲፍና እንታይ ክንገብር ኣለና ህድእ ኢልና ንዘራረብ። ጉዳይ እንታይ ጌርካ? ናብ ምንታይ በጺሑ ኣሎ? ምስ ዶክተር ብዛዕባ እቲ ናይ ጥንሲ ጉዳይ ተዘራሪብና ተረዳዲእና ወዲእና ነይርና። ጉዳይና ብዛዕባ ጥንሲ ጥራይ ይመስለኒ። ሮዳስ። ኣታ እዛ ሰብ እዚኣ ደይትገድፋ ኢኻ። ሮዳስ ትበሃል ሰብ ደይትገድፋ። ግድን ኣብ ዝተላዕለ ርእስስ ሮዳስ ትበሃል ሰብ ክትለዓል ኣለዋ? ብዛዕባ እቲ ተጠሪስካ ከም ዝመጻእካን ብምንታይ ከም ተጠረስካን ክትፈልጥ ኣይትፈልጥን። ኣይትፈልጥን እያ። ሓንቲ ክሓተካ። ምስ ዶክተር ሓደ ነገር ተሰማሚዖም ኣለዉ። ንስኻ ገንዘብ ክትገድፈሉ፣ እሱ ኸኣ እቲ ወረቐት ክጽሕፈልካ፣ እሱ ኸኣ እታ ጉዳይ ክፍጽመልካ። ኣብ ህይወትካ ክንደይ ዝኾን ገንዘብ ኣለካ? ሓቂ ሓይሽ፣ ብጀካ እዛ ንዶክተር ዝጉዶ ገንዘብ ኣብ ህይወተይ ወላ ሓንቲ ገንዘብ የብለይ። ጽቡቕ። እሞ ምስ ዶክተር እንድሕር በዚ ተሰማሚዕኩሞ ዘለኹም መሰረት፣ ዶክተር ጉዳይካ ተወዲእልካ፣ ንስኻ ኸኣ ኩሉ እቲ ገንዘብ ተገዲፍካሉ፣ ኣብ ህይወትካስ ወላ ሓንቲ፣ ሓንቲ ሳንቲም ዘይብልካ ኢኻ ክትተርፍ ማለት ድዩ? ዋንታ መልሰለይ፣ ድንድን ኣይትበል መልሰለይ። ብምንታይ ዲኻ ክትነብር ትሓስብ ኣለኻ ደኣ? እዋይ፣ እዋይ ቤኖር፣ እዋይ ቤኖር። ወላ ሓንቲ ተስፋ የለን። ወይ እዛ ስድራና ዝገደፉልና ገዛ ሸጥና፣ ንሕና ተኻሪና ንነብር፣ ነቲ ዝሸጥናዮ ኸኣ እናበላዕናዮ፣ እንዳጥፋእናዮ፣ እንዳጥፋእናዮ ንኸይድ። ክላ፣ ባይ። ብኻ ስኻ ከይመጽኻ፣ ብኻ ከማን ዘይተወለድካ ኣይኮነን፣ ብኻ ከይመጽኻ ተሪፍካ። ባ። ፎ። በስመ ኣብ።